ፖለቲካ ሃይማኖታት። ኣብ ታሪኽ ፖለቲካ ደቂ ኣዳም ሓድሽ እኳ ተዘይኮነ፣ ኣብዚ መዋእል እዚ ዓለምን ሕብረተሰባትን ዘናውጽ ዘሎ፣ ከም ስግኣት ሰላምን ድሕነትን ዓለም እውን ሻቕሎት ሓያላንን ድኹማትን ኮይኑ ዘሎ፣ ብስም ሃይማኖት ዝፍጸም ሽበራዊ በደልን ነውጽን ህልቂትን ዕንወትን እዩ። ማዕረ ክብደቱ ኸኣ፣ እቲ ጉዳይ ቅኑዕ መረዳእታን ዕቱብ ኣተሓሕዛን ዝሓትት እዩ። መበገሲ ናይዚ መልእኽቲ እዚ ናብ ዕምቆት ዘለዎ ሰፊሕ ኣርእስቲ ንምእታው ዘይኮነ፣ ኣፈናዊ፣ ሓጺርን ቀሊልን መብርሂ ንምሃብ ጥራይ እዩ። ክርስትና ኣብዛ ናይ ሕጂ ኤርትራ፣ ማለት መሬት ሓበሻ፣ ኣብ 329 ዓመተ ምህረት እዩ ኣትዩ። ምስልምና እውን ነቢይ መሓመድ ብህይወቱ እንከሎ ካብ 570 ክሳብ 632 ዓመተ ምህረት ሰሓባ ንመሬት ሓበሻ ክዕቀቡ ምስ መጹ እዩ ኣትዩ። ባሕረ ነገስታት ናይ ሽዑ ነቶም ዘዕቀብዎም ሰሓባ ከረክብዎም ምስ ተሓተቱ ኣሕሊፎም ከም ዘይህብዎም ኣፍለጡ። ካብ ሽዑ ንደሓር እምነታት ክርስትናን ምስልምናን ብስኒትን ብሓባርን ነቢረን። እቲ ቁም ነገር ናይቲ ታሪኽ ዝርዝራትን ክርክራትን ዘይኮነ፣ ማለት ዝነበረን ዘይነበረን ናተይ እዩ ስለ ዝብል፣ ናይቲ ስርዓተ ክብሪ፣ ማለት ቫልዩ ሲስተም መልእኽቲ እዩ። እቲ ስርዓተ ክብሪ ኣብ ማሕበረ ቁጠባውን ባህላውን ህይወት ሕብረተሰባት ተኣሊሙ ኸኣ ሕላገት ስልጣኔ ወለዶታት ኮይኑ ጸኒሑ። ህዝቢ ኤርትራ ወራሲ ናይዚ ስርዓተ ክብሪ እዚ ምዃኑ ዕድለኛን ሕቡንን እዩ። ኣብ እዋን ምስፍሕፋሕ መግዛእቲ ኣብ ካልኣይ ክፋል 19 ክፍለ ዘመን ሓደስቲ እምነታት ንምትእትታው ኣብ ዝተፈተነሉ እውን፣ እዚ ብዕምቆት ዝተሰረተ ስርዓተ እምነትን ስርዓተ ክብርን ኣይተነቓነቐን። ድሕሪ ካልኣይ ኲናት ዓለም ሃገራዊ ፖለቲካዊ ምንቅስቓስ ህዝቢ ኤርትራ ንምግምማዕ ዝተሃቀነ ሃይማኖታዊ ጸወታ ኣይሰርሐን። ኣብ ጉዕዞ ሓርነታዊ ቃልሲ እውን ተመሳሳሊ። ድሕሪ ናጽነት ኣብ መዋእል ሃገር ምህናጽ እውን ሓድሽ ነገር ክህሉ ኣይኽእልን። ካብ ቅድሚ ናጽነትን ናብ ፈለምቲ ዓመታት ናጽነትን ብንላድን ንሱዳን መናሃርያ ሽበራ ገይሩ፣ ጅሃዳውያን ኣብ ኣፍጋኒስታን ኣሰልጢኑን ወዲቡን ኣዕጢቑን ንዞባዊ ህውከት ይነጥፍ ኣብ ዝነበረሉ ክሳብ 1996 ይኹን ድሕሪኡ መኸተ ህዝቢ ኤርትራ ከመይ ከም ዝነበረ ዘይፈልጥ የለን። ህውከት ንምዝራእን ስሱዕ ሸውሃት ንምዕጋብን መጋበርያ ትካላት ስለያ ዝኾኑ ወይ ብሕልና ዝሰንከሉ፣ ሓድሽ መጻሕፍቲ ኣለና፣ ቃል ኣምላኽ ክነስምዓኩም፣ ክነጽርየኩም፣ ቲኬት ሰማያት ክንህበኩም፣ ማህዲ ይመጽእ ስለ ዘሎ መሬት ክነጽርየሉ ወይ ኣጽሪናሉ ክንጸንሕ፣ ወዘተ እናበሉ የዋሃት ንምድላልን መሳርሒ ኣጀንዳታቶም ንምግባርን ዋኒናት ኣዋቃዕቲ ገርጊሩ ኣብ ዘለወሉ መዋእል እውን እንተኾነ፣ ህዝቢ ኤርትራ ሓድሽ ምህዞ የብሉን። ብስምን ጉልባብን ሃይማኖት፣ ምስልምና ይኹን ክርስትና፣ ልዙብ ማለት ሞደረት ይኹን ጥሩፍ፣ ነውጽን ሽበራን ንምዝራእ ዝህቀን ቅሉዕ ይኹን ስቱር ዝመስል ሸርሒታት፣ ንህዝቢ ኤርትራ ጉዳይ ሃገራዊ ድሕነት ስለ ዝኾነ ዕሽሽ ኣይበሃልን።